እስከ ኩልኩም ትከታተሉ ብሓፈሻ ሰላም የብለኩም ሰላምታይ ከዓ ተቀበሉ። ብዝኾነ እንታይ ይኽብል እዚ ዳንኬራን ፍንጠዝያን ዝካየድ ዘሎ ብስም ናጽነት ኤርትራ ኣብዚ መዋዕል እዚ እሞ ኣብ ወፃኢ ሃገር ኣብ ዲሞክራሲ ዓዲ እናተቐመጥካ ነቲ ናጽነት ናይ ዓድና እንዳልካ ክትዕልለሉን ከተብዕሎን ናይ ብሓቂ ድሕዝን ኤርትራውያን ምክንያቱ ናጽነት የለን ኣብ ዓድና ቅዋም ሕጊ የለን ግዝኣቲ ሕጊ ድበሃል ኣብ ኤርትራ የለን ንሕጊ ኢኻ ትፈርሕ ወዲ ሰብ እምበሪ ንሰብ ኣይትፈርሕን ኢኻ ኣብ ኤርትራ ግን ንሰብ ዝፈርሕ ኣሎ ሕጊ ስለ ደየለ ስለዚ ንሕና ከም ኤርትራውያን እንታይ ወሪድና ደሎ ሰብ ዶ ኣንጻር ጥቕሙ ይቃለስ እዩ ንባርነት ንመርፅ ኣብ ክንዲ ንሓራ ኮንካ ከም ድሌትካ ከተንብብ ከም ድሌትካ ክትፅሕፍ ከም ድሌትካ ክትሰርሕ ከም ድሌትካ ክትሽቅጥ ድሌትካ ኮታቲ ንዓኻ ደስ ድብለካ ንክትገብር ሓርነታዊ መሰልካ ተገፊፉ ከሎ ናጽነት ኣለና እንዳልካ ናይ ብሓቂ ክንዲዚ ዳንኬራ ዝግበር ዘሎ ዓጋብ ነዚ ኮነን ህይወት ሓሊፍዎ እዞም ኩሎም ሰማዕታትና ውግኣትና ከምዚ ተትፈልጥኹም ነይሮም ፅፍሮም ከማን ኣይምሰደድልኩም ነይሮም ናይ ብሓቂ ብደይቀል ዓለም ምሽ ህይወቶም ክኸፍሉ ከምዚ ፈልጥኹም ኣይነበረን ንሓራ ህዝብናን ንሓራ መሬትናን ንምሉእ ናጽነት ሓርነት ካልእ መተካእታ የብሉን ኣብ ትሕቲ ዝብል ጭርሖ እቲ ክፉፎም ተዓጢቖም እናተዋግኡ ምእንታኹም ዝሓለፉ ጀጋኑ ኣሻሓት እዮም እዚ ደኣ ስለምንታይ ጥለም ሕጂ ናዕዳን ፋንጠዝያን ጓይላን ዳንኬራን መጋበሪ ናይ ህግደፍ ኣብ ቴሌቭዥን ከምዚ ጌርካ ክትረኣዩ ሕፈሩ እቱም ህዝቢ ሕፈሩ ክትሓፍሩ ግባእኩም ናይ ብሓቂ ኢኹም ንስኻትኩም ንዓኻትኩም ተጋዲሉ ህዝቢ ኤርትራ ንዓኻትኩም ክንዲዚ ዝኣክል መስዋዕቲ ተኸፊልዎ ገሌኹም ኣዲስ ኣበባ ዝነበርኩም ንደርጊ ቀረፅ ትኸፍሉ ዝነበርኩም መህረሚ ሰውራ ኤርትራ ሕጂ ዝያደ ሃገራውያን ኮንኩም ባንዴራ ድላታ ቆቢዕ ናይ ህግደፍ ጌርኩም ጽላል ናይ ጉራምራ ባንዴራ ጌርኩም ሃገራውያን ድኾንኩም ከይመስለኩም ሃገራውያን ኣብ ትሕቲ መሬት እሳቀዩ ኣለዉ ሃገራውያን ብደይ ፍርዲ ብደይ ጠበቃ ደይብሉ ብሓደ ህግደፍ ክሲ ተመስሪትሎም ስለተቃወምዎ ኣይወዓልክዎን ኣነ እዚ መክሰስየይ ኢሎም ክካትዕሉን ክጣበቁሉን ኣብ ዘይክእሉ ሓንሳብ ምስ ኣተዎም ቤተሰቦም ከማን ኣበይ ተኣሲሮም ከም ደለዉ ይሃልዉ ኣይሃልዉ ዘይፈልጡ 35 ዓመት ዝገበሩ ኣለውና እዮም ስለዚ ንሕና ከም ኤርትራውያን ኣቱም ሰባት ኣምሹር ሕጂ እዚ ስርዓት ዝተትቕየር ሓደ ለውጢ ድቦላ ዱብ ኢሉ እንታይ ሽሙ መፂኡ ለውጢ ተትፍጠር ኣብ ኤርትራ ከምዛ ትገብርዋ ዘለኹም ዳንኬራ ተመስገን ፈጣሪ እንዳልኩም ልዕሊ እዚ ትገብርዎ ዘለኹም ፈንጠዝያን ዳንኬራን ምስ ተፃወትኩም ነርኩም ማለት እዩ ጋራንቲ ክትከውን ኢኻ ሓደ መዓልቲ ከምኣ ክትገብሩ ኢኹም ለውጢ ክመፅእ እዩ ይናሕ ይሕፀር ነርክበሉ ዲና ኣይነርክበሉን ብዘይ የገድስ
كمزي لود سب كنبر يكلني بتحت بارنت كاب كله أنا تقاومتي ننحر كان ده تبالا لأخا صيل زخون زمن سكن دزز أكل نوصا مصيو كفي وي مصيو نتخفع مركوس غيرهم هقدف دسرودهم كأبو زحات الله يمي سدتنيا إلهم ناي سدتنيا ورقة حزم مس هاجرهم شجر دي بلهم أب إرترا مستسرعات مالتيه شجر دي بلهم شجر لنا دولنا تسرعات بخون النت نايت أب عدد الله ناقلصو من بير توهيبهم حجخ أنصارتم فتحويان قالسو زقرم يناي بحق زقرم زيهم يمزم زقاتاتنا ناي بحق دانكيران فانتزيان أبارنا الدقورو ناي بحقي خمزيهم زيقاتات كتركب دحزن محزن مبالغة كدعات برئسي سوءاتن وقاتن اتم كلهم كانزانا تقنزو زتقادلون هلا خد رأيون نايز خدعاتي السرعات زي حانت معالتي كخدكم كحيدكم كالله أبتسكيني يأتيكم دلو نيقكم أتا حدا حزب خين خون ناس عمريات إرترا نخالي متكأتا يبلون الناس نتن حرنة تدي كوينو خالي متكأتا يبلون أبتحت زبل شرحو ما عدم بفوسسو برتاو قالسي نحادا حزبي تدمرنا لندالكم أملكيكم مو تدمرنا نحادا خوينا لندالكم أفلطو بانديرا نا إثيوبيا نا يهدف نحشكم أفلط أنا عالم كتبو أب شارع مسوط أخم شعوق بصتي نحن حزب تقرأ كتشف كله وينبلو النورنا أبقون حزب تقرأينا نيرنا سلمتاي حقي فتحي نفسنا ندحر دلينا نخلق فتح ندلينا أب رأسنا خفتصم زي ندليو أب كان خفتصم أي ندلينا سلازغو نخا اتي فتمي أب تقرأي زقبر نبرا شفشفان زرفان رئنا يينا أب قول نخا تطويلنا أب قول حزب تقرأي جنزبنا قزينا حجي لعليناهم تقارخهم تقارو تبلنا نوركم نحنا عقامة تبلنا نوركم نحنا أبي صغارات مرحنا خبها الكله كل مرح خمصنا لنا يكوننا نحنا تقاليسنا زخل مسوات تقفيلو إرتراو خمرحيو بحقي بسرعات صاتكم كين كل مرح خمصالكم أمصيلكم حراي كتبلو تدمرنا عندكم كم زحجي فنت أزياخ تقبروا للخم ناس إن تقبروا للخم فنت أزياخ تقبروا خاريناكم هنا دبح إرتراوي ناي بحكي زيقاتاتكم مخانا يرقوينا ناي بحكي تفنفنوا تنفنفنات نقول كسب مردء كيتنا جرى أديتات زخلو أبتقراي ده لغو مردء كيتنا جرى مردء كيتنا جرو فانت أزيان قويلان كجبر كله زقرمي يقولكم من دي حقن دي خد صوت لكم ما نمت قوم دي بلو نوقعات كان حنقق أيكونان رجع نحرر له ما يكونان ندالكا حنقق أين فكرنا أوقعات حرنات كبل تسمعوا زملا علي دي كونين حزب إرترا نحرنته معاسي خلعال
ስኻ መራሒና ክበሃል ከሎ ህዝቢ ኤርትራ ካብ ኢትዮጵያ መራሒ ከምፃልና እዚ መላዓሊ ዘይኮነ መዓስ ይክላዓል ህዝቢ ኤርትራ ሓደ ህዝቢና ክልተ ህዝቢ ኮናን ክብል ከሎ ዝኩሉ ደም መስዋዕት እንተኸፊሉ ዝኸሉ ቃልሲ ተኸፊሉ ኣብዚ ዘይተላዓለ መዓስ ክላዓል በዚ ምክንያት እዚ ከዓ ንዒቁኩም ኣብታ ስኪኒ እቲኩም ነፍስኹም ኢኹም ትፀርፉ ዘለኹም ነፍስኹም ኢኹም ተዋርዱ ዘለኹም እቶም ሰብ ሕልና ግን ምስ ሕልንኦም ክሳብ ሕጂ ጠጠው ኢሎም ከቢድ ዋጋ እዮም ዝኸፍሉ ዘለዉ እቲ ህዝቢ ኤርትራ ኣብ ውሽጢ ኤርትራ ደሎስ ፈሪሑ ንበሎ እቶም ኣብ ዓዲ ስደት ዓዲ ዴሞክራሲ ደለዉ ከምዚታት ክገብሩ ከለዉ ንዕኦም ምምትን ቀንዲ ዝመልእኽቲ እዚ ጌጋ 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 ኤርትራውያን ጌጋ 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 ፀላኢና ንባርነት ይምረፅ ዘገርም እዩ ህዝቢ ኤርትራ ምሕረት ኣውርደልካ ኣቱም ቁንዓት ክቡር ዋጋ ትኸፍሉ ዘለኹም ዋጋኹም ከቢድ እዩ ዋጋ ሕልና ቀሊል ኣይኮነን ወይልኦም ቶም ሕልንኦም ድሸጡ ብላዕሊ ብጎይታና መድሓኒና ኢየሱስ ክርስቶስ ክረኽብዎ እዮም ብሰብ ተለይረኸብዎ እስኻትኩም ግን ብጎይታና መድሓኒና ኢየሱስ ክርስቶስ ክትረኽብዎ ኢኹም ምስ ሕልናኹም ስለ ትኸዱ ዘለኹም ዓዲ ስለ ዘይኣተወት ደላይ ፍትሒ ናይ ብሓቂ ድሕጎሱ ኣካላት ደገፍቲ ንርኢ ኣለና ኢና ብሓቂ ከዓ ንርኢ ኣለና ኢና ዓገብ ክትወግሕ እያ ሓንቲ መዓልትላ ግን ክትወግሕ ከም ምዃኑ ግን ጋራንቲ 100% ደርከበ ከርክበሉ እዩ እንታይ ገደሸካ ስድራኻ ርኢኻ ደይትመፅእ እንታይ ሸገረካ ትቃወም እበሃለለይ ለባም መኸርቲ ኮይኖም እንታይ ገደሸና ስድራና ደይ ንርኢ እንታይ ገደሸና ንስዋዕ ኣይበሉን ቶም ተሰውኡልኩም ሕና ከዓ ብዋጋ ስድራና ብዋጋ ስዋኣትና ስድሮኦም ከይረኣዩ ድሞቶ ብዋግኦም ከዓ ስድራና ክንርኢ መረፅናን በታ መራር ሞት ንዘለዓለም ምፍልላይ እንዳናፈቅናዮም ኢና ንፈላለ ዘለና እዚ ከቢድ ዋጋ እዩ ጥሪት ሰብ ይድውንኖ ንሰብ ከዓ ደገልግል ሰብ ግን ንሕጊ የገልግል ብሕጊ ይግዛእ ጥሪት ግን ብሰብ እዮም ድግዝኡ ካብ ጥሪት ድፈሊ ደጋፊ እንታይ እዩ ብሕጊ ደይግዝኡ ንሰብ ደኣምኑ ምስ ምንታይ ክቁፀር ይከኣል ስለዚ ኣጀኹም ደለይቲ ፍትሒ ኣጀኹም ኣቦታት ኣጀኹም ኣዴታት ኣጀኹም ደቅና ኣጀኹም ኣሕዋትና መዓልትላያ ግድ የብልኩምኒ መዓልትላያ እዚኦም ከዓ ሓፊሮም ጠጠው ክብሉ እዮም እየ ፅባሕን ጎ ፍትሒ ምስ መፀት ከምቲ ናቶም ክንገብር ኣይንመነየሎምኒ ስለምንታይ ብደይ ብኦም እውን ሃገር ክንሰርሕ ኣይንኽእልን ኢና ብደይ በኣና ከዓ ሃገር ክሰርሑ ኣይክእሉን እዮም ሃገር ከዓ ኣይተሰርሐት ንሪኦ ኣለና ስለዚ ኣብ መልእኽተይ እንታይ እዩ ሕጂ እውን ዳግማ ይሕሰብሉ ሰዳም ሕሴን ከሎ ብኣካል ክወፅእ ከሎ ብደገ ነዛ ኣሰር መርገፂት እያ ስኢኑ ነይሩ ደገፍና ኣየድናክ እንዳተባሃለ ከም ድፈትውዎ ኣሜሪካ ጋድ ብለስ ኣብ ኢራቅ ምስ ኣተወት ካዎ ናይ ሰዳም ሕሴን ሓውልቲ ብካዎ ኣብ ክሳዶ ኣሲራ ብታንክ ምስ ጎተተቶ ሰፍረሰቶ
كلهم بيጫمኦም بدنጎላ بገለ በብድሓዝዎ ሃርምዎ ነይሮም ብምሉእ ተዓዲ ከም ድድግፍዎ ነበሩ ኮይ ድማ ደገፍቲ ኣብ መዓልቲ ለውጢ ከምኣ ክገብሩ እዮም ሚእቲ ካብ ሚእቲ ጋራንቲ እዚ ኩምራ ሰራዊት ናይ ኢራቅ ነበረ ኣብኡ ኣምን ነይሩ ሰዳም ሕሴን እዞም ኩሎም ታንክታቱ ዝኹምራ ዝኾነ መዓት ማዕለያ ደይብሉ ወታደራት ህግደፍ ከዓ እዚ ምክልኻል ሰራዊት ኮይመስሎ ካባና ንላዕሊ ንለውጢ ድደሊ ኣካል ሰራዊት እዩ መላጋግቦ ምስ ናይ ውሽጥን ምስ ናይ ደገን ክሳብ ዘይተገበረ ከምኣ ኢሉ ክፀንሕ እዩ እዚ ከዓ እቲ ሓቂ ኣማሲኡ ግን ክኣትዎ ይባዕሉ ኣማሲኡ ክኣትዎ ይባዕሉ ስለዚ ንኩሉ ህዝቢ ኤርትራ እታ ኤርትራ ናይ ኩላትና እያ ይዕኑድ ኤርትራ ርዳእኩም ተዳ ኮይኑ መቆምያ ኤርትራ እንታይ እዩ እቲ ዕኑዳ እቲ ብሄር እቶም ብሄራታት እቲ ምእመና ምስልምና ጴንጠቆስጤ ኦርቶዶክስ ወዘተ ወዘተ ዝበሃል ምእመና እቲ ዓብን እቲ ንእሽተይኒ እቲ ተባዕታይኒ እቲ ጓል ኣንስተይትን እቲ ኣውራጃታትናን እቲ ቀቢላታትናን በዚ ድቆመት እያ ኤርትራ እናተኸባበረት ክትነብር ኩላህና ውፅዓት ስለ ዝኾንና ሓደ ድረሃወ ስለ ዘየለ ብሓባር ንመሰልና ንቃለስ ብሓባር ንመሰልና ንቃለስ እዚ እናበልኩ እዚ ሓፃር መልእክተይ ናይ ቁጣዓ እዚ ክረአ ድቀኒ ናይ ፈንጠዝያ ናይ ናፅነት ተባሂሉ ባርነት ክንሱ ዘይዕለለሉ ክዕልሉ ከለዉ ናይ ብሓቂ ስኢለ ክርኢ ስኢለ ክሰምዕ ፀማም እዝኒ ዕውር ዓይኒ ኮይነ ስቕ ክብል ኣይመረፅኩን ስለዚ ድሕሪ ሕጂ ከምዚታት ከይድገም ንሕሰብ እውን ሕጂ እውን ግዜ ኣሎ እዩ እንታይ ድገበረ መንእሰይ እንታይ ድገበረ ደቆና እዮም ስኢሎም ኣብ ፍቐዶ ውግኣትን ፍቐዶ ዶባት ምሕላውን ኣብ ክንዲ ድወልዱ ኣብ ክንዲ ድዘምዱ ኣብ ክንዲ ድወልዳ ኣብ ክንዲ ድዘምዳ ንስደት ቀለብ ዓሳታት ስለምንታይ እንታይ ኣምፅኦ እዚ ከይመፅእ እኮ እዚ ኩሉ መስዋዕት ተኸፊሉ ስለዚ ከም ሰብ ንሕሰብ ንህላዌና ንመሰልና ንቃለስ እቐኒየለይ ፅን ኢልኩም ስለ ዝሰማዕኹምኒ